ካብ መጽሓፍቲ ካልኣይ ቆነና ብሉይ ኪዳን መጽሓፍ ጥበብ ሰሎሞን ምዕራፍ 9 ሰሎሞን ጥበብ ንምርካብ ጸለዮ። ኦ ኣምላኽ ኣቦታተይ ምሕረት ዝመልኣካ ጎይታ ንኹሉ ነገር ብቓልካ ዝፈጠርካ ኣብ ልዕሊ ኩሉ ፍጥረት ንኽግዛእ ንሰብ ብጥበብካ ዝፈጠርካዮ ንዓለም ብቕንዕናን ብቅድስናን ክመሓደር ከምኡውን ብዘይኣድልዎ ንኽፈርስ ሸምካዮ ነታ ኣብ ጥቓ ዝፋንካ ተቐሚጣ ዘላ ጥበብ ሃበኒ። ኣብ መንጎ ኣገልገልትኻ ኣውፂኻ ይትደርብየኒ። ከምቲ ኣደይ ባርያኻ ዝነበረት ኣነ እውን ባርያኻ እየ። ኣነ ድኹምን ሓፂር ዕድመን ዘለዎን ሰብ እየ። ብዛዕባ ሕግን ፍርድን ዘሎን ርድኢት ድማ ውሑድ እዩ። ሓደ ከም ሰብ መጠን እኳ ፍጹም እንተኾነ ብዘካ እታ ካባኻ እትመጽእ ጥበብ ኣብ ቁፅሪ ኣይኣቱን። ኣብ ልዕሊ ህዝብኻ እስራኤል ንጉስ ክኸውን ኣብ ኣወዳትን ኣዋልድን ደቅኻ እውን ክፈርድ ዝሓረኻኒ ንስኻ ኢኻ። ኣብቲ ቅዱስ እምባኻ ቤተ መቕደስ ክሃንጽ ኣብታ ከም ቤትካ ዝኾነት ከተማ ኢየሩሳሌም ከዓ መሰዊ ክሰርሕ ዝነገርካኒ ንስኻ ኢኻ። እዚኣ ድማ ናይታ መጀመርታ ባዕልኻ ዘዳለኻያ ኣብ ሰማያ ዘላ ቤተ መቕደስ ምሳሌ እያ። ጥበብ ምሳኻ ስለ ዝኾነት ንኹሉ ተግባራትካ ትፈልጦ እያ። ንዓለም ክትፈጥር ከለኻ ምሳኻ ነበረት። እንታይ ከም ዘሐጉሰካ ትፈልጥ እያ። እቲ ቁኑዕን ምስ ትእዛዝካ ዝሰማማዕ ዓይናይ ከም ዝኾነን ትፈልጥ እያ። ምሳይ ኮይና ክትሰርሕን ኣነ ድማ እቲ ዘሐጉሰካ እንታይ ከም ዝኾነ ምንቲ ክመሃርን ንጥበብ ካብቲ ቅዱስ ዝኾነ ሰማያትን ካብቲ ግርማ ዝመልኦ ዝፋንካን ናባይ ስደዳ። ንሳ ንኹሉ ነገር ትፈልጥን ትርድኦን እያ። ኣብቲ ዝገብሮ ኩሉ ብፍልጠት ክትምርሓኒ እያ። ክብራ ድማ ክሕልወኒ እዩ። ሽዑ ንህዝብኻ ብቕንዕና ክፈርድ እየ። ኣብ ዝፋን ኣቦይ ንኽቕመጥ ከዓ ብቑዕ ክኸውን እየ። ተግባረይ ከዓ ቅቡል ክኸውን እዩ። ሓሳባት እግዚኣብሔር ክፈልጥ ዝኽእል ሰብ እንታዋይ እዩ? ፍቓድ ኣምላኽ ክፈልጥ ዝኽእል ሰብ መን እዩ? ከመይ ምፍልሳት መዋቲ ሰብ ኮንቱ እዩ። መደባትናኻ ብዙሕ ግዜ ፈራሳይ እዩ። እቲ ፈራሲ ሰብነት ነፍሲ ይኸብዳ። እዚ መሬታዊ ድኳን እዚ ከዓ ነቲ ዝሓስብ ኣእምሮ ጾር ይኾኖ። ኣብ ልዕሊ ምድሪ እንታይ ከም ዘሎ ንምፍላጥ ኣዝዩ ይኸብደና። ነቲ ኣብ ጥቓና ዘሎ ንምፍላጥ እኳ ብዙሕ የጽረና። ነቲ ኣብ ሰማያት ዘሎ ደኣ ኮቶ መን ክፈልጦ ይኽእል? ንስኻ ጥበብ ንዝሃብካዮን ቅዱስ መንፈስካ ካብ ላዕሊ ዝሰደድካሉ እንተዘይኮይኑ ንሓሳብካ ዝፈልጦ ሓደ እኳ የልቦን። በዚ መንገዲ እዚ ድማ ኣብ ምድሪ ዘለዉ ሰባት በታ ቅንዕቲ መንገዲ ከም ዝመላለሱ ኮኑ። እንታይ ከም ዘሐጉሰካ ድማ ተምሃሩ። ብጥበብ ተሓልዮምን ይሓኑ።